ሓዲርኩም ተኸታተልቲ ቲቪ ትግርኛ፣ እዋናዊ ዛዕባ ሒዝና ቀሪብና ኣለና። ንሎሚ ኣብ ሰለስተ ሃገራውያን ዛዕባታት ኣድሂብና ሓሳብ ርእይቶን ሓበሬታን ናባኹም ክነብል ኢና። ነቶም ሓበሬታ ነቶም ርእስታት ንምግላጽ ዝኣክል፣ እቲ ሓደ መኽፈቲ ዋዕላ ክልቲኡ ኣብያተ ምኽሪ ወይ ከዓ ባይቶታት ዝካየደሉ ቅንያት እዩ። እዚ ሕዚ ሒዝናዮ ዘለና ቅንያት ወርሒ መስከረም ማለት እውን ባይቶ ወከልቲ ህዝቢ ከምኡ እውን ባይቶ ፌዴሬሽን ብሓባር መኽፈቲ ዋዕላኦም ዘካየድሉ ቅንያት እዩ። ስለዚ ነዚ ዘድሀበ ኣብ ዝሓለፈ ዓመት ኣየንኦም ዓበይቲ ሃገራውያን ቁጠባዊ፣ ማሕበራውን ፖለቲካውን ጉዳያት ተፈጺሞም፣ እንታይ ትልሚ ተታሒዙ ነይሩ፣ ኣብዚ ዓመት እዚ ከ እንታይ ዓይነት መደባት መንግስቲ እዮም ናብ ተግባር ንኽወርዱ መግለጺ ክወሃበሎም ወይ ከዓ ብፕሬዚዳንት መኽፈቲ መደረ ዝግበረሎም ዓበይቲ ሃገራውያን ጉዳያት ኣየንኦም ዝኾኑሉ እዩ ዝብል ዋዕላ እዩ ክካየድ። ነዚ ኣመልኪትና ጻንሒት ክህልወና እዩ። ናብቲ ዝቕጽል ጉዳይ ወይ ከዓ ዛዕባ እንትንሓልፍ ሕቶ ኣፍደገ ባሕሪ ኢትዮጵያ ዝምልከት እዩ። ኢትዮጵያ በሪ ባሕሪ ንምርካብ ወይ ከዓ ኣፍደገ ባሕሪ ንምርካብ ብሰላማዊ መንገዲ፣ ብሂብካ ምቕባል መንገዲ፣ ብዲፕሎማስያውን ብሓበራዊ ተረባሕነትን መስርሕ በሪ ባሕሪ ንምርካብ እናሰርሐት እያ ትርከብ። ነዚ ኣድሂብና እውን ናባኹም ሓሳብን ርእይቶን ክነብል ኢና። ናብቲ ናይ መወዳእታ ንምሕላፍ ዝኣክል ወርሒ መስከረም ብዙሓት በዓላት ኣብ ኣደባባይ ዝኽበሩ ባህላውያን፣ ሃይማኖታውያንን ታሪኻውያን በዓላት ዝበዓልሉ ወርሒ እዩ። ነዚ ተደሪኽና ከዓ ኢሬቻ ኣልዒልና ናባኹም ዘሎ ሓበሬታን ምስንዳእን ክነብል ኢና። ነዞም ጉዳያት እዚኣቶም ኣመልኪትና ምስ መሳርሕተይ መርሃ ሰላም መረሳ፣ ኣነ በሪሁ ብርሃነ ብምዃን ጻንሒት ክንገብር ኢና። ክትከታተሉና እናዓደምኩ ሰናይ ጻንሒት ክኾነልኩም እምነ። ሕዚ እውን ደጊምኩም ክትከታተሉና ምሳና ክኸውን ጻንሒትኩም ንዕድም። ሰላም መርሃ፣ ከመይ ውዒልካ? ናዞም ቅድም ኢለ ዘላለኽዎም ዛዕባታት ንምሕላፍ ዝኣክል ወርሒ መስከረም ብፍላይ እቲ ናይ መወዳእታ ናይ መስከረም ቅነ መኽፈቲ ዋዕላ ክልቲኡ ባይቶታት ዝካየደሉ ምዃኑ ይፍለጥ እዩ። ኢትዮጵያ ብፍላይ ከዓ ባይቶ ወከልቲ ህዝቢ ኣብ ዝሓለፈ ዓመት ቅድሚ ሓደ ዓመት ዘቐመጦም ኣንፈታት እንታይ ነይሮም፣ እንታይ ተዓሚሙ ዝብል ዝረኣየሉ እዩ። እስከ ብዚ ዘመልኪትካ ናባኻ ዕድል ክበካ እሞ ካብኡ ቀፂለ ኣነ ከዓ ሓሳብ ከልዕል እየ። ያው ቅድሚቱ ፕሬዚደንት ታዬ ኣጽቀ ስላሴን ካልኦት ልምልከቶም ኣካላት ኣብቱ ቤት ምኽሪ ወከልቲ ህዝቢ ተረኺቦም ልቕፅል ዓመት ኣንፈት ክሳዕ ለቐምጡ፣ ያው ልሓለፈ ዓመት ልነበረ ምንቅስቃሳት መሰረት ብምግባር ኣቐዲምና ገለ ነገራት ንወግዕ። ያው ልሓለፈ ዓመት ፓርላማ ኣጽዲቕዎ ርኡይ ለውጢ ዘሕተሩ ዛዕባታት ዘለዉ እዮም። ያው ፓርላማ ክትግበሩ ልግብኦም ነገራት ናይ ምጽዳቕ፣ ክትግበሩ የብሎምን ኢሉ ልኣምነሎም ነገራት ናይ ምንጻግ፣ እቲ ልለዓለ መዝነት ሃገር ልሓዘ ቦታ ወይ ከዓ ስፍራ ወይ ከዓ እቲ መዝነት ከም ምዃኑ፣ ብመሰረት መንግስቲ ለነጸሩን ልጸደቑ ኣንፈት ምዕባለ ቁጠባ ልተፈላለዩ ትግበራታት ባይታ ንምትሓዝ እቲ ፓርላማ መዚኑ ለጽደቖም ዝተፈላለዩ ዛዕባታት ኣለዉ እዮም። ያው እዞም ዛዕባታት ብመሰረታውነት ሕርሻ፣ ኢንዱስትሪ፣ ቱሪዝም፣ ዕደና፣ እቲ ዲጂታላይዜሽን መሰረት ልገብር እዩ ማለት እዩ። እቲ ቤት ምኽሪ ወከልቲ ህዝቢ እዞም ሽኻላት ወይ ከዓ ዓምድታት ልምዓት መሰረት ብምግባር ጸዲቖም ልሳለጡ ኣለዉ ስራሕትታት በብዓውዱ ላተረኸበ ተፍተሽ ደገፍ ይገብር እዩ። ብመሰረት እዚ ልሓለፈ ዓመት ኣፈጻጽማታት ንርኢ እንተ ኢልና፣ ከም ሽኻል ተድሒዙ ልንጠፈሉ ለሎ ንቱ ኢንዱስትሪ እውን ክምግብ፣ ንቱ ሰደድ ኣቢልኻ ሃገር እትጠልቦ ሃርድ ከረንሲ ወይ ከዓ ሸርፊ ወፃኢ ብምርካብ መዳይ እውን ናይቶ ዓዲ ውሽጢ ጠለባት ብምሙላእ ብመሰረታውነት እውን ልተፈላለዩ ስራሕትታት ተሰሪሖም እዮም። ሕዚ እውን ያው ሓድሽ ዓመት ስለለሎ እቶም ነገራት እሳቶም ኣብ ሓድሽ በጀት ዓመት እውን ይቕፅሉ እዮም ለለዉ። ብመሰረት እዚ ኣቮካዶ፣ ስርናይ፣ ሌማት ትሩፋት ኣቢልካ ውሕስና ማሕበረሰብ ወይ ከዓ እቲ እኹል ርካቦት ምግቢ ንምርካብ ኢትዮጵያ ብሸነኽ ኣርባዕቲኡ ኤክሴፕት እቶም ናይ ሰላም ዋሕድን ሕፅረት ለለዎም ከባብታት ኣብኡ እውን ብልተፈላለየ ኣግባብ እቶም ብብርኪ ሃገር ለኸ ልሳለጡ ለለዉ ዕማማት ተተግባርነቶም ባይታ ክሕዝ ሰፋሕቲ ፃዕርታት ይግበሩ እዮም። ያው ናይ ህዝቢ ህላወ፣ ህላወ መንግስቲ፣ ህላወ ሃገር ከም ምዃኑ ማለት እዩ። እንትቕፅል ያው ኢንዱስትሪ እዩ። ኢንዱስትሪ መሰረት ብምግባር ከምቶ ኣቐዲመ ላገለፅኩዎ ፀናሕኹ ዝተፈላለዩ እታወታት ሕርሻ፣ ንቱ ኢንዱስትሪ ልምግቡ ልክኾኑ ብጣዕሚ ሰፋሕቲ ፃዕርታት ይግበር ኣሎ። ብመሰረታውነት ግን ኢንዱስትሪ ንብል ተለና ኢትዮጵያ ልዑል መጠን ሸርፊ ወፃኢ እንዳፍሰሰት ካብ ወፃኢ ሃገራት እተእትዮም ልተፈላለዩ ናውቲ ኣለዉ። ከምቱ ኣብ ሕርሻ ስርናይ ሙሉእ ብሙሉእ ዓጊታ ብኣማኢት ሚልዮን ዶላራት ናብ ዓዲ ውሽጢ ፈሰስ ኮይኑ ካልኦት ጠለባት ልምዓት ልምምላእ መሰረት ከም ለንፀፈቶ፣ ኢንዱስትሪ ልሒኾም ወይ ከዓ ተንተርኢሶም ናይዛ ዓዲ ሸርፊ ወፃኢ መዝሚዝካ ምውሳድ ግደ ኣለዎም። ንኣካል ጉዱኣት እግሪ ጀሚርካ ዝተፈላለዩ ምህርትታት ኣብ ዓዲ ውሽጢ ልክህሊ ዝተፈላለዩ ስራሕትታት እንዳተሰርሑ ቱ ቤት ምክሪ ወከልቲ ህዝቢ እውን ስጡም ክትትል ኣብ ልዕሊ ዞም ትግበራታት እንዳሳለጠ መፂኡ እዩ ማለት እዩ። ብሳልሳይ ቱሪዝም፣ መባፅሒ ቱሪዝማት ግቡእ መሰረተ ልምዓት ልክህልዮም ኣብ ዝተፈላለዩ ግዜታት እውን ሕቶ ይለዓሉ ነይሮም እዮም። እቶም ሕቶታት ብግቡእ መልስ ተቐሚጡሎም እቶም ልሳለጡ ኣለዉ ልምዓትታት ብመስርሕ መሕትት ብዓቐን ክንደየናይ ከም ልጥመቱ ላብ ምርድዳእ ተመፅዩ። ያው መሰረተ ልምዓት ላተሰርሐ ልቱ ቱሪዝም ልምግብ፣ ንዚ እውን እቱ ቤት ምክሪ ወከልቲ ህዝቢ ብቐረባ እንዳጠመቶ ምምፁ ቀልቀል ወሓዝቲ ሩባታት መሰረት ዝገበረ ስራሕቲ ብጣዕሚ መዋዓውዒ ዛዕባ ኮይኑ ንቤት ምክሪ ወከልቲ ህዝቢ ንክቡር ቀዳማይ ሚኒስትር ኣብይ ኣሕመድ ሕቶ ኩላ ኣቕሪቦምሉ ነይሮም እዮም። ያው እቶም ሕቶታት ፍልፍል እዞም ህንፀታት ካብ ምንታይ እዮም ዝርከቡ? ብመንፅር ተሓታትነት ኸቶም ነገራት ብኣግባብታ እዮም ከኽዱ ተባሂሉ ቅድሚ ዓሚ ዝተለዓሉ ሕቶታት እዚ እንሕና ብመንግስቲ ባጀት ወይ ከዓ መንግስቲ ብዝሰልዖም ወይ ከዓ እቱ ርክብ ጉዳያት ወፃኢ ኣቢልኻ መሰረት ዝሓዘ ነገር ተለይኮነ እቱ ብለለና ናይ ውልቀ ርክባት ዓዲ ክትርባሕ ፃዕሪ ዝተገበረሉ ዛዕባ እዩ። ኣብ ክሊ እዚ ወይ ከዓ ኣብ ከይዲ እዚ ደሞ ተሓታትነት ወይ ከዓ እቱ ለይግቡእ ኣጠቓቕማ ፋይናንሳዊ ርካቦት ልከይህሊ ኣንሕና ካብ ፕሮጀክት ቀሪፅኻ ድሌታትና ከሟልኡልና ካብ ምቕራብ ዝዘለለ ምስ ሳንቲም ምንም ዓይነት ንክክእ የብልናን ክብሉ ዝገለፁሉ ኣጋጣሚ እውን ይዝከር እዩ። ስለዚ ብመሰረት እዚ እቶም ስራሕትታት ብዕቱብ ቀፂሎም ያው ኣዲስ ኣበባ ከተማ መፃኢ ናይ ትራንስፖርት ጠለባታ ልምምላእ ብልሰርዕ ኣግባብ እውን ምድላዋት እንዳወገነት ትርከብ። ውሑስ ከባቢ ጥዕና፣ እቶም ቀልቀል ዋሕዚ፣ እቲ ልምዓት ቀልቀል ዋሕዚ ሩባ ኣብ መፃኢ እቲ ሃይድሮ ፓወር ልድረኹ ጠለብ ኢነርጂ ሃገር ኣብ ምምላእ እውን መሰረት ልክኾን ሰፋሕቲ ስራሕትታት እንዳተሰርሑ እዮም። ቤት ምክሪ ወከልቲ ህዝቢ ልለኣመሰሉ ስራሕትታት ብኣግባብ ልተፈላለየ ብልምልከቶ ሴክተር እንዳኸደ እንዳተቆፃፀረ መፂኡ እዩ። ዕደና እኒኦ። ያው ኢትዮጵያ ኢንዱስትሪታታ ልምንቅስቃስ ልተፈላለዩ ግብኣታት ካብ ወፃኢ ሃገራት ተእቲ ምዃና ይፍለጥ እዩ። ካብዞም ነገራት እዚኦም ውሽጢ ሓደ ፈሓም እምኒ ወይ ከዓ የከሰል ድንጋይ እዩ። ያው የከሰል ድንጋይ ሙሉእ ብሙሉእ ኣብ ዓዲ ውሽጢ ክትካእ ልተገበረሉ ዓመት እውን እቲ ለሕለፍናዮ በጀት ዓመት 2017 እዩ ነይሩ ማለት እዩ። ያው እዚ እውን ቤት ምክሪ ወከልቲ ህዝቢ እቶም ለኣመሰሉ ናይ ልምዓት ዛዕባታት ተፅዲቑ ላብ ትግበራ ልከኣትዩ ልገበረ ኣካል ከም ምዃኑ፣ እቶም ነገራት እዚኦም ተተግባርነቶም ብዓቐን ክንደየናይ ይኸድሎ ልብል ስራሕትታት እንዳሰርሐ ምምፁ ምግንዛብ ኣፀጋሚ ይኾን እዩ። ልዑል ሸርፊ ወፃኢ ምስ ሕትመት ኖት ይኹን ምስ ካልኦት ልተፈላለዩ ዛዕባታት ቁጠባ ተሳልዩ ልኸድ ዕደና ወርቂ እውን ብልዑል መጠን መሰረት ሒዙ ወርቅ ለምርቱ ወይ ከዓ ለፍርዩ ካምፓኒታት መሰረት ክሕዙ ዕድል ዝተመቻቸየሉ፣ ብክቡር ቀዳማይ ሚኒስትር ኣብይ ኣሕመድ ባዕሎም ኣብቲ ባይታ ተረኺቦም እውን ንኢትዮጵያ ሸርፊ ወፃኢ ብምእታይ መዳይ ልዑል ኣበርክቶ ዘለዎ ናይ ዕደና ባይታ ምምልኻቶም እቲ ምምራቖም ይዝከር። ያው እቲ ዝሓለፈ ዓመት ብጣዕሚ ብልሰፍሐ ኣግባብ ፓርላማ ኣፅዲቕዎ፣ መንግስቲ ተግቢርዎ፣ ቁጠባ ሃገር ውሑስ ንምግባር፣ ኣብ ሕዚ ለለዉ እቱ ናይ ዓለም ለኸ ዕዳጋ ሃጓፋት ልምምላእ ብልዑል መጠን ረብሓ ለለዎ ሙሉእ ምምሕያሽ ማክሮ ቁጠባ እዩ። ያው እዚ መሰረቱ ዕዳጋ ልመርሖ ምትዕዳግ ሸርፊ ወፃኢ እዩ። እዚ ማለት ቅድሚ ኸዚ ባንክታት የዋፅአና ብልብሎ ቅርሺ ነገራት ተሚነን ከረንሲ ወይ ከዓ እቲ ናይ ዕዳጋ ባንክታት ብፀሊም ዕዳጋ ክዕብለል፣ ባንክታት ዳርጋ ጥርሐን ዝዓረቃ፣ ኣብቱ ኢኮኖሚ ምንም ዓይነት ርኡይ ለይብለን ልክኾና፣ እቱ ኣብ ኢምፖርት ኤክስፖርት ስራሕቲ ልጥለብ ሸርፊ ወፃኢ ነጋዳይ ሕጋዊ ብልኾነ ኣግባብ ምርካብ ሓርቢትዎ፣ ኣብቱ ናይ ኢምፖርት ኤክስፖርት ስራሕትታት ልዑል ምንቅስቃስ ኣብ ምግባር ልነጥፉ ነጋዶ ላብ ልዑል መጠን ሓሰያን ፀገምን ተቃሊሖም፣ ያው ናይ ዓዲ ኢኮኖሚ እውን ብኡ ልክዕ ልጉድአሉ ኩነታት እዩ ነይሩ። ያው ዕዳጋ ልመርሖ ምትእዳግ ሸርፊ ወፃኢ ባይታ ብልሓዘ ልዑል መጠን ሸርፊ ወፃኢ ኣብ ባንክታት ክህሉ ዕድል ተፈጢሩ እዩ። እዚ ማለት ደሞ ከምቲ ቀዲምና ላገለፅናዮ ነበርና፣ ኢምፖርት ኤክስፖርት ስራሕቲ ግቡእ ዋሕሲ ክህሊ ፈጢሩ እዩ። ብመሰረታውነት ግን ኢትዮጵያ ከም ሃገር ካብ ወፃኢ እንተስ ልልምዲ እንተስ ቱ ዓለም ለኸ ዕዳጋ፣ ብነገራችን ላይ ማርኬት ቱ ኢንተርናሽናል ማርኬት ዲፕሎማሲ እዩ፣ ኢኮኖሚክ ባይ ኢትሰልፍ ዲፕሎማሲ እዩ። ስለዚ ቱ ዲፕሎማሲ ምስ ሃገራት ለሎ ርክብ ልምስጣም ካብ ልረብሑ ዛዕባታት ውሽጢ ሓደ እዩ። ናይ ካልኦት ሃገራት ሰብ ሃፍቲ ወይ ሃገራት ብባዕሎም ላብ ኢትዮጵያ መፂኦም ንግዳዊ ንጥፈታትን ምንቅስቃሳትን ንክገብሩ ጥጡሕ ባይታ ምፍጣር እዩ። ስለዚ እዚ ብምግባር መዳይ ኢትዮጵያ ዘላቂ ረብሓ ብለይሓስ ኣግባብ እቱ ልዑል መጠን ክዙን ሸርፊ ወፃኢ ኣብ ባንክታት ክህሊ ምኽኣሉ ፎሬን ዳይሬክት ኢንቨስትመንት ብልዓለ መጠን ኣብቱ ከባቢ ምንቅስቃስ ልክሰርዕ ዕድል ልፈጥር ዛዕባ እዩ። እዚ ማለት ያው ብንፁር ቋንቋ ኣብ ናይ ኢትዮጵያ ሸርፊ እሳቶም ብለለዎም ቅርሺ መፂኦም ኣብዚ ባይታ እዚ ነገራት ምሽክርካር ልኽእልሉ ዕድል እንተልዩ፣ ለላቶም ንእሽተይ ቅርሺ ሒዞም መፂኦም ኣብ ኢትዮጵያ ዝኾነ ኢንቨስት ምግባር ልኽእሉ ተኮይኖም፣ ያው እቲ ባዕሉ ልኸኣለ ስሕበት እዩ ልኾንሎ ማለት እዩ። እዚ ትኾን ተሎ ደሞ ኢትዮጵያ ካብቶም ልማዕበለ ሃገር ልመፁ ነጠፍቲ ንግዲ ልምዲ ክትቐስም፣ ናይ ባዕላ ልኾኑ ሰብ ሃፍቲ ላብ ጥጡሕ መደላድል ልክተምፅእ ዕድል ልፈጥረላ ዓመት እዩ ነይሩ። ያው ኣብ ልዚኦም ፓርላማ ብግቡእ ነገራት ተገንዚቡ ለኣመሰሉ ሓሳባት ኣፅዲቑ ትግበረኦም እውን እግሪ እግሪ ላተኸታተለ ልፀንሐሉ ዓመት እዩ ነይሩ ማለት እዩ። ገለ ሓሳብ ስራዕ እሞ ብዛዕባ ቀፂሎም which is ቱ በጀት ዓመት 2018 ክኾኑ ይኽእሉ እዮም ኢልና እንግምቶም ነገራት ክነውግዕ ማለት እዩ። ፅቡቕ። ከምቲ ክለዓል ዝፀንሐ 2017 ብዙሓት መዳይ ዘለዎም ብብዙሕ መልክዕ ዝግለፁ ቁጠባዊ፣ ማሕበራውን ፖለቲካውን ጉዳያት ዲፕሎማሲያውን ሓዊሱ ብብርኪ ሃገር ዝተዓመመሉ እዩ። በብዓመቱ እውን ሓንቲ ሃገር ኣብ ከይዲ ምሕደራ መንግስቲ፣ መንግስቲ ካብ ዘብሉ ሓደ ባእታ እንታይ እዩ ተይልካ፣ መንግስቲ በብዓመቱ በጀት ዓመቱ ክኸፍት ከሎ ንህዝቡ ቃል ዝኣትዎም ዓበይቲ ሃገራውያን ሸቶታት ኣለዉ። ነዚኦም ኣብ እቲ መጀመሪ በጀት ዓመት ዕላዊ ይገብሮም። ብኡ መዳይ ከዓ እቲ ንዕኡ ኣፈፃፅማ ዝቆፃፀር ዝበልናዮ ባይቶ ወከልቲ ህዝቢ ኮነ ህዝቢ ባዕሉ ማዕኸናት ዜና ካልኦት እውን ኣፈፃፅምኡ እናገምገሙ እናተቆፃፀርዎ ዝኸድሉ ባይታ ንምፍጣር ኣቐዲምካ ዕላዊ ዝግበረሉ መስርሕ ልሙድ እዩ። ስለዚ እቲ መኽፈቲ ኣብ ዝካየደሉ ኣብ ዝቕፅል ሒደት መዓልትታት ከምቲ ዝሓለፈ ዓመት ዓበይቲ መደባት፣ ሃገራውያን መደባት ዕላዊ ክግበሩ ትፅቢት ንገብር። ዝሓለፈ ዓመት ግን እንታይ ዓሚማ፣ እንታይ ውፅኢት ረኺባ ናብ ዝብል ከምቲ ክለዓል ዝፀንሐ ተወሰኽቲ ብመዳይ ንግዲ፣ ኢንዱስትሪ፣ ሕርሻ ኢልና ክነልዕሎም ንኽእል ክፍለ ኢኮኖሚ ወይ ቁጠባ ከልዕል እሞ ናብቲ ንስኻ ዝበልካዮ ክንሓልፍ። ዝሓለፈ ዓመት ኢትዮጵያ ናብ ዝተማልአ፣ ብፍላይ እቲ በጀት ዓመት ክጅመር ከሎ ዝተማልአ ማይክሮ ሪፎርም ማክሮ ኢኮኖሚ ዝኣተወትሉ በጀት ዓመት እዩ ነይሩ። ናብ መሰረታዊ ለውጢ ዘለዎ ኣካይዳ ዝኣተወትሉ እዩ ነይሩ። ዋጋ ሸርፊ ወፃኢ እውን ዕዳጋ ዝመርሖ ትሙን ዋጋ ክኸውን ዝተወሰነሉ ዓመት እውን እዩ ነይሩ። ከምቲ ቅድም ዝበልካዮ እውን እዚ ንኢንቨስትመንት ዝለዓለ ዝሓሸ ባይታ ዝፈጠረ እዩ። ንምንታይ? ስርዓት ምሕደራ ሸርፊ ወፃኢ እንድሕር ተስተኻኺሉ ነጋዶ ኤክስፖርተራት ክኾኑ ይኽእሉ እዮም። ኣብ ውሽጢ ዓዲ ዘለዉ ሓደሽቲ ቀጥታ ኢንቨስትመንት ሒዞም ዝመፁ ናይ ደገ ሰብ ሃፍቲ ክኾኑ ይኽእሉ እዮም። ዝሓሸ ሸርፊ ወፃኢ ናይ ምርካብ ዕድል ስለ ዝረኽቡ ንክሰርሑ ይተባብዑ። ስለዚ ኢንቨስትመንት ይዓቢ ኣሎ ማለት እዩ። ስለዚ እዚ ስጉምቲ እዚ ዝወሰደትሉ ዓመት እዩ ነይሩ። ዝተማልአ መመሓየሺ ማክሮ ኢኮኖሚ ድሕሪ ምግባራ ኢትዮጵያ እቶት እውን ኢንቨስትመንት ክዓቢ ከሎ ካብቶም ኢንቨስትመንት ወይ ከዓ ሃፍቶም ዘፍሰሱ ሰብ ፋብሪካ፣ ሰብ ትካላት ትረኽቦ እቶት እውን እዩ ዝውስኽ። ስለዚ ብመዳይ እቶት ከዓ 900 ቢልዮን ብር ግብሪ ዝኣከበትሉ በጀት ዓመት ኮይኑ እዩ ሓሊፉ። እዚ ከዓ ዝለዓለ ኣብ ታሪኻት ዝለዓለ ካብ ግብሪ ዝተረኸበ እቶት ኮይኑ እዩ ተመዝጊቡ። ብካልእ መዳይ ብኤክስፖርት እውን ክንርኢ ንኽእል ኢና። እቶም ኣብ ከም ክፅርሑ ዝኽእሉ ፊገራት ኢና ነልዕል ዘለና ወይ ኣሃዛት ኢና ነልዕል ዘለና። ኤክስፖርት ወይ ከዓ ሰደድ ኣብ ዝሓለፈ ዓመት ኢትዮጵያ ጠቕላላ ቅድሚ 5 ዓመት ኣብ ዝነበረ ድምር ኤክስፖርት ተገይሩ ዝተረኸበ ሸርፊ ወፃኢ ምስኡ ዝመጣጠን ዝመዓራረ ሸርፊ ወፃኢ ካብ ቡን ጥራሕ እያ ረኺባ። ንኣብነት ቡን ብጥረ ይኹን ብዝተዋሃደ መልክዑ ተቆልዩ ተዓሽጉ ኤክስፖርት ወይ ከዓ እንደገ ሰደድ ካብ ዝግበር ኣብ ቅድሚት ካብ ዝስራዕ ምህርቲ ኢትዮጵያ እዩ። ኢትዮጵያ በብዓመቱ ልዑል ዓቐን ዘለዎ ቡና ንደገ ከም ትሰድድ ይፍለጥ እዩ። ዝሓለፈ ዓመት እሴት ወሲኻ ካብ ቡን ጥራሕ 2.7 ቢልዮን ዶላር እቶት ዝረኸበትሉ ዓመት ምንባሩ እውን ነቲ ዘፈር ቅርበት ዘለዎም ሓለፍቲ ስራሕ እናልዕልዎ ዝመፁ ሓሳብ እዩ። ክንደይ ዝኣክል ቡና እዩ ንደገ ተላኢኹ ተኢልካ ወይ እንተኢልና 467,000 ቶን ቡን ከም ዝለኣኸት ካብ ሚኒስትሪ ሕርሻ ዝተረኸበ ሓበሬታ እዩ ዘመላኽት። ብጠቕላላ ኸ ካብ መኣድን ካብ ቡን ካብ ካልኦት ጥረ ኣቑሑትን ክንደይ ዝኣክል ሸርፊ ወፃኢ ተረኺቡ? ከባቢ 8 ቢልዮን ዶላር እቶት ረኺባ ኢትዮጵያ ኣብቲ ዝሓለፈ ዓመት። እዚ እውን ካብቶም ቅድሚኡ ዝነበሩ ዓመታት ብሰለስተ ብኣርባዕተ ዕፅፊ ዝዓበየ እዩ። 2.7፣ 3 ቢልዮን ከባቢ ዝርከብ ዝነበረ ካብ ሸርፊ ወፃኢ፣ ኣይ ሚን ካብ ንደገ ዝለኣኽ ንግዲ ሰደድ ኣብቲ ዝሓለፈ በጀት ዓመት 2017 8 ቢልዮን ከባቢ እዩ በፂሑ። ስለዚ ዝለዓለ ዝላ ተመዝጊብዎ ነይሩ። እዚ ከዓ እቲ ዝተማልአ ሪፎርም ማክሮ ኢኮኖሚ ዝወለዶ ፀጋ ምዃኑ እዩ ዝለዓል። እዚ ኢልና ምናልባት ናብ ካልእ ርእስና ቅድሚ ምሕላፍና ኣብዚ ጉዳይ እዚ ዘለካ ተወሳኺ ተልዕሎ ጉዳይ ክዕድል ክበካ። እወ፣ ያው በጀት ዓመት 2017 ዝተሰርሑ ዝተፈላለዩ ስራሕቲ ኣለዉ። እንዲያውም ብፅቡቕ ኣግባብ ቀመር መሰረት ዝገበረ ወይ ከዓ ብቁፅሪ ዝተደገፈ ሓበሬታ ኢኻ ሂብካና ዘለኻ፣ ይቐኒልና። ያው ኢትዮጵያ ቱ ኣዲንግ ቫልዩ ወይ ከዓ ቱ ቫልዩ ኣዲንግ ወይ ከዓ እሴት ወሲኽካ ንምኻድ ዝገበረቶ ምንቅስቓስ ያው ቀጥታ ምስ ተካእቲ ምህርቲ ልጋነ እዩ። እዚ ናይ ኢትዮጵያ ዓበይቲ ሆቴላት እንታይ ዓይነት ቡናታት ይጥቀሙ እንተኢልካ፣ ካብ ዝተፈላለዩ ዓለማት ብግቡእ ተዓሺጎም ልቶም ከስተመርና የሕጉሱና እዮም ልብሉ ነገራት እዮም። ስለዚ ብለኣመሰሉ ኩነታት ብዚ ኣጋጣሚ እዚ ናይ ቀረፅ ዛዕባ ተስታውስ ተኾንካ፣ ቀረፅ ኣዕርዩ ዝተወሰኸሎም፣ ቀረፅ ደሞ ብነፃ ክሳዕ ምዃን ዝተሰርዑ ናውቲ ነይሮም እዮም ተስታውስ ተኾንካ። ስለዚ ከም ልዚኦም ተካእቲ ምህርቲ ወይ ከዓ ቱ ናይ ኢንዱስትሪ ግብኣትታት ብግቡእ ኣማሊኻ ቱ ቫልዩ ኣድ ጌርካ ላብ ዓዲ ውሽጢ ወይ ከዓ ላፍቱ ዶሜስቲክ ማርኬት ነገራት ዝርግሐ ክህልዮም ባዕሉ ዝኸኣለ መሰረት እውን እዩ ምባል ንኽእል ኢና። ቱ ሰደድ ጥራሕ ተለይኮነ ያው እዚ ካብ በልና በጀት ዓመት 2018 ያው ፓርላማ ከምቱ ዝፍለጥ ያው ስራሕ ይፅበዮ እዩ። ያው ልምልከቶም ኣካላት መንግስቲ ተረኺቦም ያው ናይ ስራሕ ኣንፈት ከነፅሩ እዮም ተባሂሉ ትፅቢት ይግበር። ክገብሩ እውን እዮም። እቲ ኣሰራርሓ ከምኡ ስለ ዝኾነ ብኣዋጅ ዝተደገፈ ኣከያይዳ ስለ ዝኾነ ብዚ መሰረት ያው ግምትና ኢና ነቕምጥ። ኣብ ዝቕፅል ዓመት ፓርላማ እንታይ ዓይነት ቅርፅታት እዩ ክህልዮ ዝኽእል፣ ፓርላማ ኣብ ዙርያ እንታይ ክዝቲ ይኽእል ኢልና ኣብ ኸዚ ኮይንና ክንግምቶም ካብ እንግባእ ካብ እንኽእል ነገራት ውሽጢ ሓደ እዩ። ኣብ ምጥቃም ወይ ከዓ ምድላው ኣባይ ከምቱ ዝፍለጥ 2017 መዛዘሚ ግድብ ህዳሰ ንጋት ሃይቅ ኢትዮጵያ ዕላው ገይራ ኣላ። እቲ ሓይሊ ፈልፊሉ ብንእሽተኑ 1 ቢልዮን ዶላር ዝፅጋዕ ኣታዊ ክረክብ ምድላዋት ኣለዎ። ዝተገመተ ተገማቲ ነገር እዩ። ካብኡ ላዕሊ እውን ዝመፀሉ ኣግባብ ኣሎ። ስለዚ እዚ እታወት እዚ ምስ ካልኦት እቲ ምህርቲ ተኪእኻ ብሕርሻ ዝጥለቡ ምዕደና ገለ ምስ ዝርከቡ ሸርፊ ወፃኢ ተሓዋዊሱ ኣብ ቁጠባ ሃገር እንታይ ዓይነት ኣጠቓቕማ ክህልየና ይግባእ ኣብ ዝብል ነገር ካብ ቤት ምኽሪ ሚኒስተራት ክሳብ ቤት ምኽሪ ወከልቲ ህዝቢ ብጣዕሚ ሰፊሕ ዘተ ክትዕ ለሳልጥሉ ዛዕባ እዩ። ዛዕባ ይኾኑ እዩ ተባሂሉ ልግመት። ያው ኢትዮጵያ ኣብ ምረቓ ግድብ ህዳሰ ዕላው ልገበረቶም ልተፈላለዩ ነገራት ኣለዉ እዮም። ያው ሓዲኡ ኒውክሌር እዩ። እቲ ኒውክሌር ፕሮጀክት ባይታ ልምድሓዝ ያው ተጠማቲ ዓለም ለኸ ተጠማቲ እዩ። ብዚ ኣጋጣሚ እዚ ክቡር ቀዳማይ ሚኒስትር ኣብይ ኣሕመድ ምስ ዓለም ለኸ ኒውክሌር ትካል እውን ምዝታያት ምልዛባት ላገበሩ ጸኒሖም እዮም። ያው ብቱ ትግበራ ንሱ ተመክሮ ለለዎም ሃገራት እውን ናይ ልምዲ ልውውጥ ላገበሩ ንሰላማዊ ረብሓ ልውዕል ዛዕባ ከም ምዃኑ፣ ሕርሻና ሕክምናና ምዝማን ልለዓለ ግደ ለለዎ ነገር ከም ምዃኑ፣ እዞም ነገራት እዚኦም ልምትግባር ልኽወደሎም ርሕቀታት ይህልዩ እዮም። ስለዚ እዞም መንገድታት እዚኦም ተጠቒምካ፣ እዞም መንገድታት እዚኦም ብኣግባብ ታይ ንጠቐሞም ልብል ዛዕባ ልቱ ቤት ምኽሪ ወከልቲ ህዝቢ ይኹን ከምቱ ዓንቶ ልገለጽናዮ ቤት ምኽሪ ሚኒስተራት ይኹን መዝነት ዝሓዘ መንግስታዊ ምሕደራ መሰረት ከድሕዝ ብመረፃ ልመፀ ውድብ እውን ልዛተየሎም ሰፋሕቲ ዛዕባታት እዮም ልኾኑ ማለት እዩ። ነዳዲ እውን ከምቱ ትፈልጦ ምስቱ ጂኦፖለቲካ ላተሳሌ ላተዋደደ ላተላዓቆጠ ኢትዮጵያ ሃፍትታታ ብግቡእ ልከይትጥቀም ናይ ነዊሕ ዘመን ሓስያ ኣብ ልዕሌና ይነብር ምንባሩ ዘንተውቲ ታሪክ ከዘንትውዎ ልስማዕ ዛዕባ ከም ምዃኑ፣ እዞም ነገራት እዚኦም ኣውፂኻ ኣብ ምጥቃም እውን በዓሉ ልኸኣለ ብዙሕ ጥንቃቐታት፣ ብዙሕ ኣከዋውዳታት፣ ያው ልቱ ቤት ምኽሪ ወከልቲ ህዝቢ ይኹን ኸዚ እውን ቤት ምኽሪ ሚኒስተራት ኣቢሉ ናብ ሕድሕድ መሓውር መንግስቲ መፂኡ በጀት ዓመት 2018 ካብ ልዝተየሎም ካብ ልትግበረሎም ዛዕባታት ውሽጢ ሓደ እዩ። 2018 ዓመተ ምህረት መረፃ፣ ሃገራዊ መረፃ ባይታ ልሕዘሉ እዋን እውን እዩ። ስለዚ ፖለቲካዊ ውዳበታት ብሓደ ተጠርኒፎም ፖለቲካዊ ጠለባት ረብሓ ሃገር ክሓሲ ብለይ ዝኽእለሉ ኣግባብ እንታይ እንታይ ዓይነት ነገራት ክዕመም ኣለዎን ካልኦት ዝኣመሰሉ ኣብ ህንፀት ሃገረ መንግስቲ ፖለቲካዊ ዛዕባ ሒዞም ልንቀሳቐሱ ኣካላት ልገብርዎ ዘተ ልምግባር ምንቅስቓሳት እንዳገበሩ ይርከቡ። ያው ብቅዲ ዜና ልትላሰራሕናዮ ቀኒና ኢና። 2018 ዓመተ ምህረት እዚኦምን ካልኦት ዝኣመሰሉ ምንቅስቓሳትን መሰረት ብምግባር ክቡር ፕሬዚደንት ታዬ ኣጽቀስላሴ ኣንፈት የቐምጡ እዮም ተባሂሉ ምግማት ልኸልእ ነገር የለይ። ያው እንግዲህ ቱ ሓፈሻዊ ለሎ ሓቅታት ደሞ ትመጽእ ተሎ እንሪኦም ነገራት ይኾኑ ማለት እዩ። ጽቡቕ፣ የቐንየለይ። ኣብቲ ካልኣይ ጉዳይና ንምሕላፍ ዝኣክል ክቡራት ተመልከቲ፣ ሕቶ በሪ ባሕሪ ወይ ከዓ ኣፍደገ ባሕሪ ኢትዮጵያ ዝምልከት ጉዳይ እዩ ክኸውን። ኢትዮጵያ ብሰላማዊ መንገዲ ምስ ጎረባብቲ ሓቢራ ብትዓብየሉ ሓበራዊ ተረባሕነት ተታሒዝካ እቲ ተዓብየሉ ኣካይዳ ወይ ከዓ መርገፂ ብዝተኸተለ ዲፕሎማሲ በሪ ባሕሪ ንምርካብ ኣብ ከይዲ እያ ትርከብ። ሕቶ በሪ ባሕሪ ንኢትዮጵያ እንታይ እዩ? ከመይ እዩ ዘሎ ምዕባለ? እስኪ ዕድል ክበካ። ያው ሕቶ በሪ ባሕሪ ኢትዮጵያ ሃገራውን ዓለም ለኻውን ቅቡልነቱ ብሰፊሕ መሰረት፣ ሰፊሕ መሰረት እዩ ልሕዝ ኣሎ። ያው ጂኦፖለቲካ ተጻብኦ ለለወን ሃገራት ብማዕረ ፍትሓዊ ምዃኑ ይቕበልዎ ኣለዉ እዮም። ጂኦፖለቲካዊ ተጻብኦ ለለወን ሃገራት ብማዕረ ፍትሓዊ ምዃኑ ይቕበልዎ ኣለዉ ንብል እንተለና፣ ኣብ ዞባ ቀይሕ ባሕሪ እልመን ሃገራት እንታይ ዓይነት ድሌት ኣለውን? ካብ ክሊ ግዜ እንታይ ኣድሒስኻ ኣብቱ ባይታ እንታይ ዓይነት መሰረታት እንዳንጸፋ መፅኤን? እተን ሃገራት እዚኤን ሓበራዊ ጥቕመንን ተጻብኦን እንታይ እዩ ልብል ነገራት ብሽፉኑ ገሊጽኻ ምሕላፍ ያው ነገራት ግልጽ ገይሩ ክሰርዕ ይኽእል እዩ። ያው ፖለቲክስ ዳይናሚክስ ኣለዎ። ኩሉ ግዜ ብንጹር ኣግባባት ነገራት ክግለጹ ግድነት የለን። ናይ ዝኾነ ነገር ክውንነትን ዘይክውንነትን ኣብቱ ከባቢ ለሎ ምንቅስቓስ ልጸርሐሉ ግዜታት ዘሎ እዩ። ብመሰረት እዚ ያው ጂኦፖለቲካዊ ተጻብኦታት ንሃገራት ብኣግባብ ልተፈላለየ ሞጊዑ ስለተረብሓ ዝኾነ ኣካል ልግበር ምጥቃም ሃገራት መሰረት ልከይሕዝ ለኽእል ሰፋሕቲ ተርእይቲ ነገራት ኣለዉ ማለት እዩ። ያው ብዚ መሰረት ከም ልዚኦም ነገራት ክንዕቅነሎም ንኽእል ኢትዮጵያ ኣብ ምንታይ ዓይነት ኩነታት ኣላ፣ ምስ ምንታይ ሃገር እንታይ ዓይነት ርክብ ትፈጥር ኣላ፣ እቲ መንጎኛ ርክብ ጉዳያት ወፃኢ ፖሊሲኣ እንታይ ይረብሓ ኣሎ ልብል ነገራት እውን ምድህሳስ ኣገዳሲ እዩ። ከም ኣብነት ኣሜሪካንን ራሽያን እንተወሲድና ክልተ ፀግዕ ዝሓዘ ድሌት ዘለዎን እዩ። እቱ ክልተ ፀግዕ ዝሓዘ ድሌት ኣብ ዞባ ቀይሕ ባሕሪ ተዓልብ ተሎ እንታይ ዓይነት ነገራት ልዘን ክልተ እፍቱ ዞባ ቀይሕ ባሕሪ ዝርከባ ሃገራት ብኣግባብ እንታይ ክጥቀምዎን ይኽእሉ ልብሉ ነገራት ምጥያቕ ኣገዳሲ እዩ። ስለዚ እዚ እንተጠይቕና ሃገራት ምስ ሃገራት ዝህልወን ርክብ ኣብ ልዕሊ ዘን ሃገራት ለለወን ፖሊሲ ናይ ምምልኻት ዓቕሚ ኣለዎ ማለት እዩ። ብቐዳማይ ሚኒስተር ጉዳያት ወፃኢ ሃደራ ኣበራ ምስ SBO ጆናታን ፕራት ዘትዮም እዮም። ሚኒስትር ዴኤታ ዶ ይኾኑ? ሚኒስትር ዴኤታ እዮም። እዋ ያው ሚኒስተር ኢለ ስለ ዝገለፅዎ ይቕሬታ። ሚኒስትር ዴኤታ ሃደራ ኣበራ እዮም ዝበሃሉ። ያው ዝገለፅዎ ምስ SBO ጆናታን ፕራት ተራኺቦም፣ ያው SBO ማለት ኣብ ናይ ሃገራት ፋይናንስ መዘውር ውሽጢ ግደ ናይ ምዕራፍ መዝነት ዝወስድ ውልቀ ሰብ ማለት እዩ። ያው ተዛትዮም ነይሮም እዮም። ፎሬን ዳይሬክት ኢንቨስትመንት ኣብ ሃገራት ለሎ ርክብ ጸላዋይ ኮይኑ ብፖዘቲቭሊ ኔጋቲቭሊ ኢምፓክት ገይሩ እንታይ ኢና ንብሎ፣ ናይ ሃገራት ደውታ ክገዳደረሉ ዝኽእል ኣጋጣሚ ኣሎ። እዚ ማለት ናይ ሃገራት ደውታ ክገዳደር ዝኽእል ነገር ሃገራት ኣብ ልዕሊ ሃገራት እንድሕር ዝሰርዓ ኮይነን ዝኾነ ለይተቐበልዎ ዛዕባ ኣሎ ማለት እዩ። ኢትዮጵያ ሂብኻ ብምቕባል መሪሕ ቀይሕ ባሕሪ ክጥቀመሉ ክኽእል ኣለኒ እያ ትብል ዘላ። ስለዚ እዚ ትብል ተላ ኢትዮጵያ ብሓይሊ ኣትየ ወይ ከዓ ካልኦት ካብቱ ባይታ ንሱ ዝረኽብሉ ጥቕሚ መንዚዐ ብልብል የኾነይ። ኣነ እውን ክርባሕ ኣለኒ፣ ብዙሕ ጂኦፖለቲካዊ ድሌታት ኣለኒ፣ ናይ ልምዓት ሕቶታት ኣለኒ፣ 135 ሚልዮን ሰብ እዩ ለለኒ ትብል ተላ፣ ንዓኹም እዚ ዝጎለኩም ነገር እንተልዩ ኣባይ ዝተመረቐ ፍልፍል ሓይሊ እዩ፣ ናላሓዋሩ ነዳዲ እዩ። ስለዚ ሂብኻ ብምቕባል መርሕ መንገዲ ኣየር ኢትዮጵያ ጎብለል እዩ። ንሃገራት ኣክስዮን ሂብኻ ክሳዕ ብኣግባብ ንሱ ዝኸደትሉ ርሕቐታት ኣሎ። ስለዚ እዞም ነገራት እዚኦም ካብ ገጽ ኣሜሪካ ቅቡልነቶም ምምልኻት ዝኽእሉ ብዙሕ ነገራት ኣለዉ። ለምሳሌ ሓላፊ እዚ ኣፍሪካ ጀነራል ማይክል ላንግሌይ ምስ ክቡር ቀዳማይ ሚኒስትር ኣብይ ዘትዮም ኣብ ቀጠናት ዛዕባታት ንምስራሕ ለሎ ድልውነት ዕላው ዝገበሩሉ ኣጋጣሚ ነስታውሶ ኢና። ቅድመ ዋርሕ እዩ። እዚ ዛዕባ ሪጅናል ሴኩሪቲ እዩ። ሪጅናል ሴኩሪቲ ንውግዕ ተለና ርቱ ሪጅን ብምንታይ ኣግባብ ኢና ሴኪርድ ክንገብሮ ንኽእል? ስለዚ ዛዕባ በሪ ባሕሪ ቅቡልነት ዘለዎ ዛዕባ እዩ ማለት እዩ። እንትቕጽል ያው ምስ ብሪክስ ተዳሓይዙ ኢትዮጵያ እትገብሮ ምንቅስቃስ ኣሎ። ብሪክስን IMFን ኣብ ክልተ ደርዚ ደው ዝበሉ ፋይናንሳዊ ትካላት እዮም። ስለዚ ምስ ክልቲኦም ማዕረ ምስራሕ ዝከኣለሉ ዕድል እንተልዩ ኢትዮጵያ እቲ መንጎኛ ፖሊሲ ርክብ ወፃኢያ ብግቡእ መሰረት ድሒዛ እቶም ድሌታታ እውን ተፃብኦ ለይዓረፎም ላብ ምዕዋት እያ ትኸድላ ማለት እዩ። ክቡር ቀዳማይ ሚኒስተር ፕላንት ኒኩሌር ባይታ ንምትሓዝ ምስ ፕሬዚደንት ፑቲን ምዝታዮም ዝዝከር ነገር እውን እዩ። ምስ ኣሜሪካ እውን ምስ ራሽያ እውን ማለት እዩ። ከዚ ዞባ ቀይሕ ባሕሪ ኦፍ ኮርስ ብዙሓት ተዋሳእቲ ኣለዎ ኣብቲ ከባቢ። ግን ደሞ ሃገር ዓለማት ኣምቱ ብቀዳማይ ፕሮግራምና ላፀራሕናዮ ዝፀናሕና ባይፖላሪቲ ዝበሃል ዛዕባ ኣሎ። ባይፖላሪቲ ማለት ክልተ ሃያላን ሃገራት ዝኾነ ምሽክርካራት ናይ ዓለማዊ ከይድታት ኣብ ትሕቲ መነፅረን ምግባር ዝኽእላሉ ዕድል እንትፍጠር ተሎ ማለት እዩ። ኦፍ ኮርስ እታ ዩኒፖላሪቲ ዩኒፖላር ዝኾነት ኣይ ሚን መልታይፖላር ዝኾነት ዓለም ኣብ ዞባ ቀይሕ ባሕሪ ንቻይና እውን ኣስፊራ እያ። ኢራን እውን ኣብ ዝቐደሙ ግዜታት ነይራ እያ። ፈረንሳይ እውን ኣላ። ካልኦት ተዋሳእቲ ሃገራት እውን ኣለዉ። ምስ እነዚኦም ኩላ ለለና ርክብ ትሪኦ ተኾንካ እዞም ሃገራት እዚኦም ናይ ኢትዮጵያ ድሌታት ተፃቢእኻ ደው ንምባል ዝሰርዕዎ ምንቅስቃስ የለን ለብል እቱ ዲፕሎማስያዊ ርክባት ኣሎ ማለት እዩ። ስለዚ ሕቶ በሪ ባሕሪ ኢትዮጵያ ያው ዓለም ለኻዊ ቅቡልነቱ ርጉፅ እዩ ማለት እዩ። ሃገራዊ ቅቡልነቱ ኸ ብኣግባብ እንታይ ይምዘን እንተኢልና ያው ኢትዮጵያውያን ብዓብዩ ዝቆስልሉ ዛዕባ እንተልዩ ዛዕባ በሪ ባሕሪ እዩ። ንብዙሕ ዘበናት ተዓቂሩ ተነጊሩ ዘይፈልጥ ግን ደሞ ኩሉ ፖለቲከኛ ከም ኣጀንዳ ሒዙ ለሽከርክሮ ልብስልሰለሉ ዛዕባ እዩ ነይሩ። ያው ኢትዮጵያ ብሂብኻ ምቕባል መሪሕ ብሰላማዊ መንገዲ ፃዕርታት እንዳገበረት እያ ትርከብ በሪ ባሕሪ ልክህልያ። ያው እቲ ነገር ንሱ ናይ ምዕዋቱ ኩነታት ጉሁድ ልክኾን ልክሰምር ትምኒትና እዩ። ያው ናይ ኢትዮጵያ ድሌት ተጻቢእኻ ኣብ ልዕሊ ኢትዮጵያ ዲፕሎማስያዊ ጻዕሪ፣ ዲፕሎማስያዊ ይኹን ኢትዮጵያ እትገብሮ ዲፕሎማስያዊ ጻዕሪ ክፈጥሮ ልኽእል ክስተታት መሰረት ብምግባር ኣብ ልዕሊ ኢትዮጵያ ካሊእ ናይ ሓይሊ ስጉምቲ ወይ ከዓ ሓይሊ ምንቅስቓስ ክገብር እየ ልብል ኣካል እንተልዩ ደሞ ያው ኢትዮጵያ ጥንኩር ጭዋዳ ለለዋ ጥንክርቲ ሃገር እያ ልብል ሓሳብ ጥራሕ ምፍናው እዩ ኣገዳሲ ልኾን ማለት እዩ። ያ፣ ጽቡቕ መርሃ። ዝኸበርኩም ተመልከትና፣ ሕዚ ድማ ናብቲ ሳልሳይ ጉዳይ ክንሓልፍ ኢና። በዓል ኢሬቻ ዝምልከት እዩ። ወርሒ መስከረም ኩሉ ግዜ በብዓመቱ በዓል ኢሬቻ ዝበዓለሉ ወርሒ እዩ። ካብ በዓል ኢሬቻ ብተወሳኺ እውን ካልኦት ኣብ ኣደባባይ ዝበዓሉ ከም መስቀል ዝበሉ ዓበይቲ በዓላት ዘለዎ ወርሒ እዩ። ናብ ኢሬቻ ክንሓልፍ መርሃ። ኢሬቻ ዓብዪ ሃገራዊ ፌስቲቫል እናኾነ ዝመጽእ ዘሎ ባህሊ ወይ ከዓ ባህላዊ ካብ ስርዓት ገዳ ዝፍልፍል ሓደ በዓል እዩ። ስለዚ ናብኡ ዝምልከት ኣነ ዝተወሰነ ሓሳባት ከልዕል እሞ ትብሎ ነገር ምስ ኣልዓልካ በዚ ክንክንብት ኢና። ኢሬቻ ካብ ስርዓት ገዳ ዝፍልፍል ጥንታዊ በዓል እዩ። በዓል ምስጋና እውን ኢሬቻ ከምቲ ዝፍለጥ በዓል ዕርቅን ሰናይ ትምኒትን እውን እዩ። ኩሉ ግዜ ኢሬቻ ክኽበር ከሎ እቶም ተሳተፍቲ ናብ መልካ ወይ ከዓ ናብ ሆራ ከይዶም፣ ናብ ዝኾነ ዋሕዚ ከይዶም ዝሓለፈ ክራማት ዝነበረ ጸገም ናብ ብርሃን ንሰጋገረሉ ዓመት እዩ ኢሎም ምስጋና ዘቕርብሉ እዩ። ሰናይ ትምኒቶም ንሓዱሽ ዓመት ነቲ ዝቕጽል ዘበን እውን ዝገልጽሉ በዓል እዩ ኢሬቻ። ምናልባት እቲ ዝኽበረሉ በዓል ኣቐዲምና ንተመልከቲ ንምግላጽ ዝኣክል 24 መስከረም ኣብዚ ኣብ ከተማ ኣዲስ ኣበባ ኣብ ሆራ ፊንፊኔ ክኽበር እዩ። ቀጺሉ ንጽባሒቱ ከዓ ሰንበት 25 መስከረም ኣብ ሆራ ኣርሴዴ ወይ ከዓ ከተማ ቢሾፍቱ ክኽበር እዩ። በብዓመቱ እዚ እናተኸበረ ዝመጸ በዓል እዩ። ኣብ በዓል ኢሬቻ ዘለዉ ትውፊታት፣ እሴታት እንታይ እዮም ዝብል ንምርኣይ ዝኣክል ጥንታውነቱ ሓልዩ፣ ታሪኻዊ ኣመጻጽኡ፣ ባህላዊ ኣመጻጽኡ ሓልዩ ካብ ስርዓት ገዳ ዝፍልፍል ሓደ ናይ ምስጋና በዓል ከም ምዃኑ መጠን እቲ በዓል በብዓመቱ እዩ ዝኽበር። ግን ኣብ ኢሬቻ እቲ ቀንዲ ዘሎ፣ እቲ ዓንዲ፣ እቲ ናይቲ በዓል ቀንዲ መሰረታዊ ጉዳይ እንታይ እዩ ዝብል፣ ዕርቂ፣ ሰላም፣ ሓድነት ኢልካ ክጥመሩ ዝኽእሉ ጉዳያት እዮም። ቂም ሒዝካ፣ ነንባዕልኻ ዘይምስምማዕ ሒዝካ ናብ ኢሬቻ ኣይኽየድን እዩ ብባህሊ ህዝቢ ኦሮሞ መሰረት። ስለዚ ኣባገዳታት ዓበይቲ ዓዲ ዝተጻልኡ፣ ዝተቐያየሙ ኣብ ኣቀራሪቦም ጸገሞም ምስ ፈትሑ፣ ምስ ኣቀራረብዎም እዮም ናብ ኢሬቻ ዝወርዱ። ስለዚ ሓደ ናይ ዕርቂ መድረኽ እዩ። ካልእ ሰናይ ትምኒት ዝግለጸሉ በዓል እዩ ኢልና ኢና። እቲ ዝሓለፈ ክራማት፣ እቲ ዝሓለፈ ናይ ዝናብ ወቕቲ ሓሊፉ ጸሓይ ትበርቀሉ፣ ዝዘራእናዮ እናዓጽደሉ ኢሎም ሰናይ ትምኒቶም፣ ተስፍኦም፣ ብሩህ ተስፍኦምን ዝገልጽሉ በዓል እዩ ኢሬቻ። በዓል ሓድነት እውን እዩ። ሰባት ከካብ ዘለውዎ ደሚቖም ብዘለዎም ባህላዊ ልባስ፣ ባህላዊ ገይጺ፣ ብባህላዊ ሙዚቃን ካልኦት ነገራትን ደሚቖም ብሓደ ዘብዕልዎ በዓል ምዃኑ ይፍለጥ በዓል ኢሬቻ። ስለዚ ሓደ ናይ ሓድነት መድረኽ ተገይሩ እዩ ዝውሰድ። ካብዚ ብተወሳኺ ኢሬቻ ካብቲ ባህላዊ ትሕዝትኡ ብዝሓለፈ ናይ ሃገራዊ በዓል ክኸውን ዝኽእል መልክዕ እናሓዘ እዩ ዝመጽእ ዘሎ። ካብ ቀረባ ግዜ ናብዚ ፌስቲቫል እዩ ዝኸውን ዘሎ። ሰባት በብዓመቱ ብሃንቀውታ ዝጽበይዎ ዝተፈላለዩ ቅዲ ዘለዎም ኣልባሳት ዝኽደንሉ። ንኣብነት ዝሓለፈ ዓመት ኣነ ኣብ ከተማ ቢሾፍቱ ዝነበረ በዓል ተሳቲፈ ነይረ። ኣብኡ ዘለዉ፣ ኣብኡ ዝሳተፉ መናእሰይ፣ ደቂ ኣንስትዮ፣ ደቂ ተባዕትዮ፣ ዝተፈላለየ ቅዲ ዘለዎም ባህላውያን ግን ከዓ ዘመናዊ መልክዕ ዘለዎም እንደገና ኣልባሳት እናተኸደኑ እዮም ዝመፁ። ርኢኻ ኣይትውድኦምን፣ ኣዝዮም ውቁባት እዮም። ካብኡ ብጉጅለ ብጉጅለ ክመፁ ከለዉ ዘዚምዎም ዜማታት፣ ባህላዊ ዜማታት ኣለዉ፣ ሒዞምዎም ዝመፁ መጋየፅታት ኣለዉ። እዚ ንባዕሉ ተወሳኺ ሕብርን ድምቀትን እዩ። ካብኡ ብተወሳኺ እቶም ዜማታት ብሓደሽቲ ብድምፃውያን ዘውፅዎም ሓደሽቲ ደርፍታት ተሰንዮም፣ ዜማታት ተሰንዮም፣ ጣዕመ ዜማታት ተሰንዮም እቲ በዓል ክኽበር ከሎ ፌስቲቫል ይኸውን ከም ዘሎ እትርደአሉ ሓደ መልክዕ እዩ። ካብ ዝተፈላለየ ዓድታት፣ ካብ ውሽጢ ዓዲ ይኹን ካብ ደገ፣ ተወለድቲ እቲ ከባቢ ወይ ከዓ ተወለድቲ ብሄር ኦሮሞ ክኾኑ ይኽእሉ እዮም። ናይ ውሽጢ ዓድን ናይ ደገን በፃሕቲ እውን ክኾኑ ይኽእሉ እዮም። ንዕኡ ነቲ በዓል ንሱ ብሃንቀውታ ዝፅበይዎ በዓል ብምዃኑ ንምኽባር ናብኡ ናብ ከተማ ቢሾፍቱ ክመፁ እውን ተዓዚበ ነይረ። ዜጋታት ደገ እውን ከምኡ ሓደ ክርእይዎ ወይ ከዓ ክፈልጥዎ ዝብህጉ በዓል ብምዃኑ ካብ ዝተፈላለያ ሃገራት ዓለም ተዓዲሞም ዝመፁ ተሳተፍቲ እውን ረኺብና ነርና። ስለዚ እዚ በዓል እዚ ካብ ታሪኻዊ በዓልነቱ ብተወሳኺ ፌስቲቫል እናኾነ እዩ ዝመፅእ ዘሎ። ሓደ ንቱሪዝም ዝድግፍ በዓል እውን እዩ። ቱሪዝም ክበሃል ከሎ በፃሕቲ ዓዲ ዝመፅሉ፣ መፂኦም ገንዘቦም ዘፍስስሉ፣ ኣብቲ ከባቢ ዘሎ ሰብ ዝርብሐሉ ሓደ ዓውዲ እዩ። ስለዚ በዓል ኢሬቻ ክኽበር ከሎ ከም ዝበልናዮ ኣብ ንግዲ ኣልባሳት፣ ኣብ ኣገልግሎት፣ ኣብ ምግቢ፣ መስተን፣ መደቀሲ፣ መጓዓዝያ፣ ካልኦት ንሕና ዘይፀዋዕናዮም ነገራት እውን ብዙሕ ዝውውር ገንዘብ ዝካየደሉ ዓብዪ በዓል እዩ። ስለዚ ቁጠባ እውን ዘነቓቕሕ፣ ብፍላይ መናእሰይ ኣብቲ ከባቢ ዘለዉ መናእሰይ ብዙሕ ከስቢ ዝረኽብሉ፣ ዘትርፍሉ በዓል እዩ በዓል ኢሬቻ። ኣብዚ እስኪ ትብሎ ተሃልዩ ዕድል ሓቂ እዩ። ክህበካ። ያው ብብርኪ ዓለም ለኸ ዩኔስኮ ክምዝግቦ ገና ፃዕሪ እንድዩ ዝግበረሉ ዘሎ። ግን ኣብ ኩነታት እዚ እውን እናሃለየ ካብ ኣርባዕቲኡ ሸነኽ ሃገር ተወለድቲ ማሕበረሰብ ኦሮሞ ጥራሕ ተለይኮነ ንቱ ባህሊ ክብሪ ዘለዎም ሰባት ኣብተን ዝገለፅኻየን ክልተ ሆራ ኣርሰዲን ሆራ ፊንፊኔን ተረኺቦም ሰፊሕ ቁጠባዊ ምንቅስቓስ ክህሊ፣ ምስሊ ሃገር ብግቡእ ገሊፅኻ ዓለም ለኻዊ ተጠማትነት መሰረት ንምድሓዝ እውን ሰፊሕ መሰረት ዘለዎ፣ ውቁባት ዜማታት ዝሓዘለ፣ ኣእምሮ ሰባት ንምሕዳስ ሰፊሕ ነገር ዝሓንገጠ ባህሊ ሃገርና ውሽጢ ሓደ እዩ ኢሬቻ። ያው ኢሬቻ ንብል ተለና እምነት መሰረቱ ዝገበረ ሰፊሕ ማሕበራዊ ወይ ከዓ ህዝባዊ በዓል እዩ። ማሕበራዊ ንብል ተለና ብንፁር ማሕበረሰብ ኦሮሞ ለብዕሎ በዓል ምዃኑ እዩ፣ ብስፍሓት ማለት እዩ። ህዝባዊ ለብሎልና ምኽንያት ደሞ ኣብ ውሽጡ ዝሓቆፎም ፍልስፍና እምነት ኣብ ካሊእ ከባቢ ንለሎ ዜጋ ፀሊኦም ሰፊሕ ተኸታሊ ዋቃ ልክህሊ ባይታ ምንፃፍ ምኽኣሉ እዩ። ኸዚ ብንእሽተኑ እምነት ማሕበረሰባዊ ፍልስፍና መሰረት ምግባር መፅናዕቲ ለሳልጡ ሰባት ኣለዉ። ስለዚ እዞም ነገራት እዚኦም ብኣግባቡ ትምዝንዎም ተለዉ ብብርኪ ዓለም ለኸ ጎብለል ኮይኖም ጎሊሆም ዝወፁ ነገራት እላነፃፀሩ ለቕርብሉ ከይዲ ኣሎ ማለት እዩ። ያው ኢሬቻ ኣብ ባህሊ ውሽጢ ልሕቆፍ ዛዕባ እዩ። ባህሊ ንሓስብ ተለና ንባህሊ ባህሊ ለብልዎ ዝተፈላለዩ መግለፅታት ወይ ከዓ ኤለመንትስ ኣለዉ። ካብዚኦም ውሽጢ ሓደ ከምል ኢሬቻ መሰረት ዝገበረ ምስጋናን ካልኦት ልመናታት ባይታ ንምድሓስ ሚትስ ኣለዉ፣ ሌጀንድስ ኣለዉ። ማሕበረሰብ ብልተፈላለየ ኣግባብ ካብ ወለዶ ናብ ወለዶ ላተቐባበሎም ልመፅእ ማለት እዩ። እዚኦም ሚትስ መረጋገፂ መንገዶም ልክዕ ከምቶም ካልኦት ብብርኪ ዓለም ለኸ ጎብለል ኮይኖም ዝወፁ እምነታት መረጋገፂኦም ምእማን እዩ። ስለዚ እዞም ነገራት እዚኦም ልምእማን ሰፊሕ ቁፅሪ ኣሎ ማለት እዩ። ምእማን ወይ ከዓ ብሊፍ ስዒቦም ልመፁ ልተፈላለዩ ማሕበረሰባዊ ተግባራት ኣለዉ። ከም ኣብነት እምነታዊ መሰረት ዘለዎ ትግበራ ማያዊ ኣካላትን ሩባታትን ዝሓዝዎ ፀጋ ብግቡእ ንምጥቃም ዝግህዶ ነገር ኣለዎ። ለምሳሌ ኢሬቻ ከዚ እንሪኦ ካብቱ ምስጋና ሰዓሪ ሒዝኻ፣ ካብ ማይ ላነፀግኻ ካብ ምግባር ብልተለ ኣብ ማሕበረሰብ ብዕሙቕ ትኣቲ ተለኻ፣ ከይዲ ሕርዲ ኣሎ። እቲ ከይዲ ሕርዲ ስቕ ኢልካ ላብ ሰባት ከብዲ ልጥሕል ምግቢ ናይ ምስንዳእ ዛዕባ ጥራሕ ኣይኮነይ። ኣብ ሩባታት ዝርከቡ ፍጥረታት ልክምገቡ እውን ልግበረሉ ማለት እዩ። ምስጋና ቀሪቡ፣ ሰላም ስለ ልገበርካልና ምስጋና ቀሪቡ፣ ካብቱ ፀበባ ስለ ለስገርጋልና ምስጋና ቀሪቡ። ብዙሕ ግዜ ሰባት ንሰባት ጥራሕ እዮም ደጊሶም ለብልዑ። ሓቂ እንስሳ ልጋብዝ ስለ ተሓጓሱ እንስሳት ይፅገቡ ኢልካ፣ ኦፍኮርስ ኣብ ዝተፈላለዩ ከባቢታት ኣሎ። ዝኾነ በዓል ትህሊ ተሎ ሰውሒ ይሰዓር እኮ እዩ። ሓቂ ከፍቲ ልክበልዓ ገለ ልክበሃላ ወዶ ኣብ ማያዊ ኣካላት ውሽጢ ልርከቡ እንስሳት እውን ልክሕለየሎም ዕድል ልፈጥር ሰፊሕ ጸጋ ሃገርና እዩ ኢሬቻ። ብዚ ኣጋጣሚ እዚ ኢሬቻ ከምቲ ላገለጽክዎ ዝጸናሕኩ ሳዕሪ ቀንጢብኻ ማይ እንዳነጸግካ እንኳዕ ኣስከርካና ብማል ምስጋና ዝቐርበሉ ኸይዲ ኣምልኮ እዩ፣ በዓል እዩ። መን እዩ ልምለክ? ዋቃ። ዋቃ ፈጣሪ እዩ ማለት እዩ። ሳዕሪ ጥሪት ይምግብ፣ ማይ ጥሪት ይሰትይዎ። እዚኦም ክልተ ነገራት እዚኦም ጥሪት ተጠቒሞምዎ ማለት ጸባ ጠስሚ ድማ ልክልግሳ ዕድል ይፍጠር ማለት እዩ። ማሕበረሰብ ኦሮሞ ልረኸቦ ጠስሚ ንኣግራብ ክሳዕ ምምቓል ዝበጽሕ ተፈጥሮ ብዕምቆት ልተረድአ ትግበራታት ቅነ ኢሬቻ ስዒቡ ይትግብር እዩ። ብዚ ኣጋጣሚ እዚ ብዙሕ ማሕበራዊ ድርግያታት ወይ ከዓ ክዋኔታት ኣለዉ እዮም፣ ካብቲ መድረኽ ወፃ ማለት እዩ። እዞም ኸይድታት እዚኦም ኣግራብ ዘላቒ ደውታ ልክህልዮ፣ ኣግራብ ልሓስዩ ፍጥረታት ብግቡእ ዓቂብኻ ኣብቱ ኢኮሲስተም ምስትኽኻል ብጣዕሚ ልገዘፈ ረብሓ ለለዎ ኸይድታት ለሳልጥ ማሕበረሰብ እዩ። በነገራችን ላይ ከምቱ ልፍለጥ ባህልታት ሃገርና ብግቡእ የተጸንዑ እዩ። እቶም ዋጋ ኣለዎም ዋጋ የብሎም ኢልና እስኩ ኢልና ከም ብቐሊል እንጥምቶም ዛዕባታት ኣብ ምዝላቕ ዓለም ሰፊሕ መሰረት ለንብሩ ትግበራታት እዮም እሞ ዓበይቲ ትካላት ትምህርቲ እዚ ነገር እዚ ብግቡእ ጠሚቶምዎ ማሕበረሰብ ብወለዱ ላተተግበረ ዝጸንሐ ነገር መሰረት ኣልባ ተለይኮነ ኣብ ምዝላቕ ዓለም ብዓቐን ክንደየናይ ስሩት መሰረት ከም ለለዎ፣ ዕሙቕ መሰረት ከም ለለዎ ምርኣይ ግደ ክወስዱ ክኽእሉ ኣለዎም። ወቕቲ ትግበራ ብግቡእ ኣናላይዝ ተገይሩ ተተንቲኑ ማሕበረሰባዊ ሃፍትታትና፣ ማሕበረሰባዊ ጸጋታትና፣ ኣተሓሳስባና፣ ፍልስፍናና ኣብቲ ውሽጢ ስለለሎ ብብርኪ ዓለም ለኸ እቱ ኸዚ ዘሚኖም ባይታ ሒዞም ልዕብልሉ ለለዉ ተግባራት ብቅድሚ ባይታ ምድሓዞም ማሕበረሰብና እንታይ ዓይነት ነገራት እናገበረ ምጽንሑ ምምልኻት ክንኽእል ኣለና። ያው ኢሬቻ ተሓሲብና ያው ሎሬት ጸጋይ ገብረ መድህን ኣብ ሩባ ኣባይ ደቃ ተቓቲሎምዋ ፈልሲ ተኺላ ምልክት ሰላም ስለለቐመጠት ኣዶ ለዘንትዎ ኣለዎ። ያው ሎሬት ኣታ እናበልና ንጽውዖም ኣለና። ኣርቲስት ኣታ ስለ ዝበሃል እዩ እምበይ መጠን ክብሮም ገዛ እዩ። ኣቱም እውን ዝገልጾም ሰብ ይኾኑ እዩ። ብዚ ኣጋጣሚ ካብቶም ለስፈርዎም ሓሳባት ውሽጢ ኣቴቴ ዱብራ ኦሮሞ ዝበሃል ኣዶ ነይረን። ኣብ 8000 ዓመተ ዓለም ማለት እዩ። ኣሕዋታ ደቂ ኩሽ ተቓቲሎምዋ ይብሉ። ኣስክሬን ሓዋ ብለይቲ ኣልዒላ ኣብ ቀልቀል ኣባይ ቀቢራ ንመዘከርታ ዳዕሮ ተኺላ። ኣምላክ ኩሽ ዝናብ ኣዝኒቡ ነቲ ዳዕሮ ክዓቢ ገይርዎ። ምስ ምዕባይ እዚ ዳዕሮ ሰላም ሰፊኑ ይብል እሞ ድሕሪ 40 ዓመት ደጊሙ ደቂ ኣቴቴ ቦረናን ባሬንቱን ደጊሞም ተጓነጹ። ደቂ ኣቴቴ ማለት እተን ኣንቶ ዝገለጽናየን ኣሕዋት ዘን እንትን ዝበላ ኣዶ ኣብ ሩባ ኣባይ ኣሕዋተን ቀቢረን ዳዕሮ ልተኸላ ኣዶ ማለት እዩ። ቦረና ንንእሽተይ ሓዉ ባሬንቱ ቀቲልዎ። ኣዲኦም ኣቴቴ ብሓያል ሓዘን ተወቕዐት ይብል። እቱ ካብ ማሕበራዊ ሚድያ ዝረኸብኩዎን ልመቀረኒ ነገር እዩ። ብዓቐን ክንደየናይ እቱ ሓቃውነቱ ያው ብሰፊሕ ንመጽኦ ንኽእል ኢና ኣዳጊግና። ኣዲኦም ኣቴቴ ብሓያል ሓዘን ተወቕዐት። ኣስክሬን ወዳ ብለይቲ ቀቢራ ንፈጣሪኣ ዋቃ ዘላቕ ሰላም ከዕስለላ ለመነቶ። ዋቃ ምህስንታ ኣሰሚዑ ኦዳ ወይ ከዓ ዳዕሮ ክትተክል ኣዚዝዋ። ደቃ ዝዳነየሉ ስርዓት ወይ ከዓ ሕጊ ነጊርዋ። ነቲ ስርዓት እውን ገዳ ኢሉ ሰሚይዎ። እቲ ኸይዲ እምነት ወይ ከዓ ምሕደራ መሰረታዊ መጸውዒኡ ድማ ዋቄፈና ተባሃለ። ኢሬቻ እዚ ስርዓት ዝኽበረሉ በዓል እዩ ይብል እቲ ዝንታወ። እና እዚ ማለት እቲ ኸይዲ ስርዓት ምቅትታል ከይህሊ ሰላም መሰረት ለድሕዘ ሕጊ እዚ እውን እዩ። እቲ ዳዕሮ መሰረት ገይርካ እቲ ገዳ ስርዓት መሰረት ዝገበረ መበገሲ ኣለዎ ተባሂሉ ቅድሚ ኢሬቻ ዝኸዱ ቅድሚ ምኻዶም ሰባት ብዕርቂ ተሳንዮም ብዕርቂ ቂሞም ሓጺቦም ክቐርቡ ኣለዎም ዝብሉ ዛዕባታት ብሰፊሑ ዝንተው እሞ እዚ በቃ ኣብቶም ዓበይቲ ኢልና እንጸርሖም ናይ እምነት መጻሕፍቲ ምስ ዝርከቡ ዝንታወታት ተነጻጻሪ እዩ። ስለዚ ከም እዚኦም ዝኣመሰሉ ሓቅታት ዓለም ላብ ሓንቲ ነጥቢ ንምምጻእ እውን ዓለም ዝተፈላለዩ ዝንታወታት ኣለዋ። ዝተፈላለዩ ዝንታወታት ብዝተፈላለየ ማሕበረሰብ ብዝተፈላለየ ኣግባብ ይግለጹ እዮም። ስለዚ እዞም ዓለም ዩኒፎርሚቲ በቃ ዓለም ተመሳሳሊ ጠለባታ ላብ ተመሳሳሊ ነገራት ንምምፃእ ለኣመሰሉ ነገራት ብግቡእ ተፀኒዖም ላብ መድረኻት ምምፃእ ልከኣልሉ ዕድል ኣገዳሲ እዩ እሞ መፅናዕቲ ይጠልብ። እቲ መፅናዕቲ ደሞ ዕላዊ ምግባር ኣገዳሲ እዩ ልብል መልእኽቲ ክህብ እሞ ብዚ ክሰናበት። ለበዓል ኢሬቻ እንኳዕ ኣብፀሐኩም ልብል መልእኽቲ ለህዝቢ ኢትዮጵያን ንማሕበረሰብ ኦሮሞን ከብፅሕ ይደሊ። ፅቡቕ መርሃ፣ ከምቲ ዝበልካዮ በዓል ኢሬቻ ኣመልኪትና ዘለና ሓሳብ ንምጥቕላል ዝኣክል፣ ኢሬቻ ናይ ምስጋና በዓል እዩ እንድሕር ኢልና፣ እቲ ምስጋና ተፈጥራዊ ፅባቐ ምድሪ ዝሓዘቶም ዝተፈላለዩ መልክዓት ወይ ከዓ ውቅባት ዝኾኑ ኣብቲ እዋን ንሱ ኣብዚ መስከረም ወርሒ ዝኽበሩ ሓምለዋይ ከባብታትን ዕምባባታትን ምስ ፈጣሪ ብምዝማድ ምስግና ተቕርበሉ፣ ሰናይ ትምኒትካ እውን፣ ሰናይ ትምኒቶም እውን ዝገልፅሉ በዓል እዩ። ካብኡ ሓሊፉ ግን እቲ ታሪኻዊ ኣመፃፅኣ ወይ እቲ ሃይማኖታዊ፣ ማለተይ እቲ ባህላዊ ትሕዝቶ ከም ዘለዎ ኮይኑ፣ ኢሬቻ ሓደ ናይ ቱሪዝም መድረኽ፣ ኢሬቻ ናይ ንግዲ መድረኽ፣ ኢሬቻ ናይ እቶት ናይ ዝለዓለ ምንቅስቓስ ገንዘብ ዝካየደሉ መድረኽ እውን እናኾነ እዩ። ብኣልባሳት፣ ብኣገልግሎት፣ ብመጓዓዝያን ብካልኦት ዝሽየጡ ናውቲ ወይ ከዓ ባህላዊ መጋየፅታት እውን ሓዊሱ ዝለዓለ ኢኮኖሚያዊ ወይ ቁጠባዊ ምንቅስቓስ ዝካየደሉ በዓል እናኾነ እዩ ዝመፅእ ዘሎ። ንሎሚ እውን ዝነበሩና ጉዳያት ኣብዚ እንተንኽንብት ይብል። ዝኸበርኩም ተመልከትቲ እዋናዊ ዛዕባ፣ ንሎሚ ሰለስተ ጉዳያት ኣልዒልና ዝዳህሰስናሉ መደብና ነዚ ይመስል ነይሩ። እቶም ጉዳያት ንምዝኽኻር ዝኣክል፣ መኽፈቲ ክልቲኡ ኣብያተ ምኽሪ ማለት እውን ባይቶ ወከልቲ ህዝብን ባይቶ ፌዴሬሽንን ኣብዚ ቅንያት እዚ መኽፈቲ ዋዕልኦም ስለ ዘካየዱ ነዚ ተደሪኽና ዝዳህሰስናዮ ጉዳይ ነይሩ። እቲ ካልኣይ ከዓ ሕቶ ኣፍደገ ባሕሪ ኢትዮጵያ ወይ ከዓ ሕቶ በሪ ባሕሪ ኢትዮጵያ ዝምልከት እዩ ነይሩ። ሳልሳይን ናይ መወዳእታን ከዓ ቅንያት በዓል ኢሬቻ ስለ ዝኾነ ባህላዊ እንታይነትን ኣመፃፅኣን በዓል ኢሬቻ ሕዚ ዘለዎ መልክዕን ዘለዎ ኣበርክቶን ብፍላይ ንቱሪዝምን ሃገራዊ ምስልን ዘለዎ ኣበርክቶ እንታይ ይመስል ዝብል ዘልዓልናሉ ዛዕባና እዩ ነይሩ። ነዚኦምን ካልኦትን ዝዳህሰስናሉ መደብና ነዚ ይመስል ነይሩ። ኣብ ዝቕፅል ብካልኦት ምስንዳእ ወይ ከዓ ብካልኦት ዛዕባታት ክሳብ ንራኸብ ሰላም።